ታሪኽና እንትጅምር ብርክት ዝበሉ ናይ ቀደም ጥንታውያን ሰባት ሓደ ንኽገብሩ ኣብ ምድላው እዮም ነይሮም። ናይቶም ጥንታውያን ሰባት መራሒ እውን ቻውን ዝበሃል ወዱ ኪዳውን ምሶም ይንቀሳቐስ ዝነበረ ኣድብዮም ጸኒሖም እውን ነቶም ክንዲገለ ዝኾኑ ገጀፍቲ ቡፋሎ መጥቃዕቲ ከብጽሕሎም እንትዳለውን እንዳጎየውን ናብ ቅድሚቶም እንትተግዎም ኩሎም እቶም ቡፋሎታት እውን ብስንባደ ናብዝን ናብትን እንዳበሉ ናብሶም ንኸትርፉ እንትሃድሙ ካብቶም ቡፋሎታት ግን እቲ ሓደ ምክንያቱ ብዘይተፈለጠ መንገዲ ኣንፎቱ ናቦም ቀይሩ እንዳጎየ መጽሞ ኩሎም ናብሶም እንትተርፉ ኬዳ ግን ብስንባደ ደው ኢሉ ነቲ ቡፋሎ ይጽበዮ ነበረ። እቲ ቡፋሎ እውን ባቲ ኣዝዩ ብርቱዕ ዝኾነ ቀርኑ ገይሩ ተሸኪሙውን ኣቡኡ ቻው ዋላኳ ነቲ ኩናት እንዳወርወረ ነቲ ቡፋሎ ክወግኦ እንተፈተነ እቲ ቡፋሎ ግን ኣብቲ ጫፍ ገደል በፂሑ ስለ ዝነበረ ንኬዳ እውን ናብቲ ገደል ደርበዮ። መሊሱ ድማ ታሪኽና እዚ ጉዳይ ቅድሚ ምፍጣሩ ቅድሚ ሓደ ሰሙን እንታይ ከም ዝነበረ ኸሪአና ይፍትን። ኩሎም እቶም ኣባላት ናይቲ ዓሌት ተኣኪቦም ኣብቲ ቐጻሊ ሓደኖም እንታይ ክመስል ከም ዘለዎ እንዳዕለሉ ይውዕሉ እሞ ንምሸቱ ክድቅሱ ከለውን ኣቦኡ ንኬዳ ቻው ከምዚ ይብሎ ነበረ። ኣነ ናይዚ ዓሌት መራሒ እንትትኸውን ኣነ ምስ ክሞትኩውን ንስኻ ኢኻ መራሒ ትኸውን። ስለዚ እውን መራሒ ክትከውን ተኾንካ እውን ኣዚኻ ጠንካራን ተባዓን ክትከውን ስለ ዘለካ ኣብቲ ቐጻሊ ብንገብሮ ሓደን ልዑል ዝኾነ መሪሕነት ክእለት ክተርእለካ ኣበሎ። ሓደኖም ክገብሮ ከለውን ንሓደ ሓሰማ ናብቲ ባይታ ብኹናት ወጊኦም የውድቕዎ እሞ ነታ ናይ መወዳእታ ትንፋስ እውን እንካ በዚ ኻራ ሓሪድካ ውፅያ እንትብሎ ኬዳ ኣዝዩ ህፃን ስለ ዝነበረ ፈሪሑ እዚ ሞ ፈጺመ ዘይገብሮ ኢሉ ነቲ ናይ ኣቦኡ ሕቶ እንትነጽጎ ኣቦኡ እውን ብሕርቃን ከም ዝበሎ ኣብዚ ዓለም እዚ ብሂወት ክትነብር ከለኻ ህይወት ንዓኻ እዚ ዝበሃል ጽቡቕ ነገር ወላ ሓደ ሰብ ክህበካ ኣይክእልን እዩ ንዓኻ የድልየኒ ትብሎ ነገር ኩሉ ብጉልበትካን ብሓይልኻን ጥራሕ ኢኻ ከተረጋግጾ ትኽእል እዚኣ ኩል ግዜ ከይትርስዕ በሎ። ንምሸት እውን ነቲ ዝሃደንዎ ሓሰማ እንዳበልዕዎ ከለው ኣበበይ መጽኢ ከይተባሃለ ሓደ አንበሳ ንሓደ ነቲ ኣባሎም ጎቲቱ እንትወስዶን እንትቐትሎን ወላ እኳ እንተረኣዩ ህይወቱ ምስ ሓለፈ እውን ንጽባሒቱ ከም መዘከርቱ ኢሎም ኣብቲ ባይታ ፍሒሮም ቀቢሮም እምኒ እውን ምልክት ገይሮም ልኸዱ። እታ ምሸት እውን ብኸምዚ ኣገባብ ተሓልፍ እሞ ምስ ወግሐ እውን ርጋጽ ናይቶም ቦፎሎታት ይርእዩ እሞ እቶም ቦፎሎ ኣብቲ ኸባቢ ከም ዘለዉ ርኦም እውን ብተሓጓስ ንኽሃድንዎም ናብቶም ቦፎሎ ኸይዶም መጥቃዕቲ ይጅምሩሎም። ካብዚ ቐጺሉ እውን እቲ ቀዲሙ ታሪኽና ዘርእየና ክስተት እውን ይፍጠር እሞ ኪዳ እውን ናብቲ ገደል ጸዲፉ እዩ ነይሩ። ኣቦኡ ቻው እውን ብስንባደ ናብኡ ኣንፈት እንትርኢ ኣጆኻ እንትብሎ እውን እታ ሒዝዋ ዝነበረት እምኒ ትስበር እሞ ጸዲፉ ምስቶም ከውሑ እውን ብተደጋጋሚ ተላቲሙ ውንኡ ስሒቱ ናብ ኣዝዩ ታሕተዋይ ክፍል ናብ ዝርከብ ከውሑ ወዲቑ እውን ኣቡኡ ውንኡ ስሒቱ ተዘርጊሑ እዩ ነይሩ። ኣቦኡ እውን ቻው ንወዱ ንኸትርፍ ዋላ እኳ ናብቲ ታሕቲ ክወርድ እንተፈተነ እቶም ኣባላት ግን ወድኻ ስኢ ምስኣና ከይተርፈናስ መራሒና እውን ድሕሪ ዳሲእና ዓሌት ናብ ሓደጋ ስለ ዝወድቕ ኣይፋሉን ኢሎም ጎቲቶም መለስዎ። ኣቦኡ እውን ተስፋ ብዘይምቑራጽ ዋላ እኳ ለይትን ቀትርን ኣብቲ ጫፍ ገደል ኮይኑ እንተተጸበዮ ዝኾነ ይኹን ዓይነት ናይ ምንቅስቓስ ምልክት ግን ከርኢ ስለ ዘይከኣለ ኣብ መወዳእታ ሞይቱ ኢሉ ተስፋ ቖሪጾም ንመዘከርታነቱ እውን እምንታት ነዲቖም እውን ምልክት ገዲፎም ተሰናቢቶም ይኸዱ። ኬዳ እውን ኣብቲ ኸውሒ ተደርቢ እንዳሃለወ ሓደ ሽላይ መጽእ እሞ እንዳዳኻኸሰ ክበልዑ እንትፍትን እውን ብድንገት ካብቲ ደቂስዎ ዝነበረ ይትስእ እሞ ነቲ ሽላ እውን ሓኒቑ ቀቲሉ ናብቲ ገደል ይደርብዮ። ኣብ ሰዓት እዚ ነይሩ ኣብ ማእኸል ገደል ተንጠልጢሉ ከም ዘሎ ይርዳእ እሞ ናብቲ ታሕተዋይ ክፍሊ ክወርድ እንትፍትን እውን ኣብ ፍርቂ ምስ በጽሐ ናብ ታሕቲ መውረድ ይኹን ናብ ላዕሊ መምለሲ መንገዲ ከም ዘይብሉ ይርዳእ እሞ ዓቡ እውን ብጭንቀት ተንጠልጢሉ ነበረ። ሕጂ እውን ዕድል ዝገበረ ይመስል ሓያል ማይ ክሃርም ይጅምር እሞ ኣብቲ ታሕተዋይ ክፍሊ ናይቲ ሩባ እውን ብርቱዕ ዝኾነ ውሕጅ ይፍጠር ከም ዘሎ ምስ ረኣየ ናብቲ ውሕጅ ይዘልል እሞ እቲ ማይ ዋላ እኳ ብርቱዕ እንተነበረ ተኣምር ብዝበሃል ደረጃ ግን ሕጂ እውን ህይወቱ ትረፈ። ሓደ እግሩ ግን ተሰይሩ ስለ ዝነበረ ብዕንጨይቲ ደጊፉ ወጢሩ ምስ ደገፋ እውን ናብቲ ላዕለዋይ ክፍሊ ምስ ወፀ ሞይቱ ኢሎም ተስፋ ቖሪጾም ገዲፎምሉ ዝኸዱ መዘከርታ ምስ ረኣየ እውን ካብ ልቡ ይሓዝን እሞ ዓርሱ ግን ቀስ እንዳበለ እውን ናብቲ ቁሸቱ እንዳምርሐ ንዕኦም ረኺቡ ክደልዮም ከም ዘለዎ ብውሽጢ ይውስን። ሓደ ንጎሆ ግን ናብቲ ሩባ ኸይዱ ማይ ሰትዩ እንዳተመለሰ ከሎ ሓንደበት በዝሒ ዘለዎም ተኹላታት ይርእዎ እሞ ከበልዕዎ እውን ክጎይዎ ይጅምሩ። እንዳጎየ እውን ናብቶም ክድይብ ከሎ ካብቶም ተኹላታት
ኣባላት ተሓደ እግሩ ነኺሱ ዳጎተተ ስለ ዘሸገረውን በቲ ሒዝዎ ዝነበረ ኩናት ገይሩውን ኣብ እግሩ ከቢድ ዝኾነ ማሰይቲ የብፅሐሉ እሞ እቲ ተኹላ እውን ሰደዶ ለይቲ ሙሉእ ዋላ እኳ ክሕልዎ እንተሓደሩ ምስ ወግሐ ግን ተስፋ ቆሪፆም ኩሎም እንትኸዱ እቲ ዝተሃሰየ ተኹላ ግን ደቂሱ ከም ዝተረፈ ይርኢ እሞ ዋላ እኳ ክቐትሎ እንተወሰነ ብኹነታቱ ስለ ዘሕዘኖ ግን ክሕግዞ ዝወሰነ ይመስል ሓደጋ ንኸየብፅሐሉ ኢሉ ዓፉ ብገመድ ገይሪ ኣስሮ እሞ ተሸኪሙ ናብ ሓደ በዓቲ ይወስዶ ኣብቲ በዓቲ እውን ነቲ ኢንፌክሽን ክፈጥር ቀሪቡ ዝነበረ እግሩ ዝተፈላለየ ቆፅልታት ቀጣቂጡ መድሓኒት ይገብረሉ እሞ ነቲ ቁስሊ እውን ቀስ እንዳበለ ክሓዊ ጀመረ ምግብን ማይን ከድልዮ ከለውን ቀስ ኢሉ ነቲ ተኣሲሩ ዝነበረ ኣፍ ይፈትሖ እሞ ከቕርበሉ ጀመረ በዚ እውን እቲ ወልፍ ካብ ኣዝዩ ሓደገኛ ዝኾነ ሓደ ናይ እንስሳ ቀስ ብቐስ እንዳለመደ ናብ ከልቢ ዝዓይነቱ ሰብ ዝለመደ እንስሳ እውን እንዳተለወጠ ዝመፀ ይመስል መዓልታት እንትኸዱን እግሩ እውን እንዳጠንከረት ክትመጽእ ከላ እውን ኬዳ ስድሩ ክናፍቕ ስለ ዝጀመረ በቱቡ ህፃን ከሎ ዘምህሮ ዝነበረ ከዋኽብቲ ተኸቲልካ ናብ ገዛኻ ከመይ ከም እትኸይድ ዝብል ዓይነት ኣካይዳ እንዳተጠቐመ እውን ናብ ገዝኡ ክኸይድ ይውስድ እሞ ኣብ መወዳእታ እውን ነቲ ተኹላ ተሰናቢትዎ ናብ ስድሩ ጉዕዙኡ ጀመረ እቲ ተኹላ ግን ብዘገርም ኩነታት ሕጂ እውን ደድሕሪኡ ይኽተሎ ከም ዘሎ ረኣየ ዋላ እኳ ካብ ዝርሒቑ ንክኸይድ ከባድሮ እንተፈተነ እቲ ተኹላ ግን ሕራይ ክብሎ ስለ ዘይከኣለ حيزو نخيد ون يوسن كلت يومون نابتن كاروم تمليسهم سلازنابرو عمن قد نداخدو خلو أنت تأميم استفلالو عينة إنساتات ون حبيروم دهادنو نتهادينهم زرخبو مقبون حبيروم دا تخافلو بحبار ون نقدمتي قعزو نبرو بخمز خونتات ون كلت يومون بخمز خونتات مكررابوم داغت ألا عندبت ون أدب تخباب زنبرة وقت سلاز تغيره كل نجر ون نعبرد كلوات جمرة حدوان ون كلت يوم عبت برد حوا عقيدهم دا سحانو مشت እንዳحلفو خلون بزحات تخلاتات يخبومو كيداون غتقعو سلاز حسبو عرسو نخكلاخل انتدالو ات تخلا ግን ናብቶም ተخلاتات قريبو لك انتريوم اتوم قدم حجز تفاليو سدرو مخاني يردأ مو عبتا ساعات ساون ناتي بزحوان مسو زحلفه نكيدا قديفو مسوم سدرو زخونو تخلاتاتون قديفو يخيد ولاوكا كيدا ات تخلا خمصيلو بزح ساعاتات انت تصبيو كمصلو خمزي كعلى مسرعي ግን تسفا قريصو كعزو قصله نصباحيتو ግን ኣብ ገለ ከባቢ ብዙሓት ተኹለታት እንዳበልዑ ከለው ይርሞ ምናልባት ካብኦም እቶም ሓዙ ተኹላ ከይህሉ ስለዝጠርጠረ ናብኦም ኣንፈት እንዳጎየ እንትኸይድ እቲ ደው ኢልዎ ዝነበረ በረድ ተሰይሩ ናብቲ ውሽጢ እንትኣቱ ከመይ ኢሉ ከም ዝወፅእ እውን ጨኒቕዎ ንኽጥሕል ኣብ ቀረባ እዩ ነይሩ ከምቲ ተስፋ ዝገበሮ ግን እቲ መሓዙ ተኹላ ሸቲቱ ኣብቲ ከባቢ ከይዳ ከም ዘሎ ተረድዩ ስለ ዝነበረ ክሳብ ዝኾነት ቅዳድ ዝረክብ ደድሕሪኡ ብላዕሊ ላዕሊ እንዳተኸታተሎ ይጸንሕ እሞ በታ ቅዳድ ምስ ረኸበ እውን ጨርቁ ጎቲቱ ናብ ላዕሊ የውፅኦ ብኸምዚውን ህይወቱ ምሰትረፎ ናቱ በስቢሱ ዝነበረ ክዳውን ትውፅኡ ሓዋ ኣጉይዱውን ስሒኑ ሰብነቱ የመውቕ ነበረ ዓቢሮም ንቕድሚት እንዳተጓዓዙ ከለውን በዝሒ ዘለዎ ማዛብ ናቦም ኣንፈት ይመፁ ከም ዘለው ይርዩ እሞ ክልቲኦም እውን ናብሶም ንኸትርፉ ናብቲ ከባቢኦም ዝረኣይዎ በዓቲ ዘሊሎም ብቕልጡፍ ኣተው ከይተጸበይዎ እውን ኣብቲ በዓቲ ተሓቢኡ ዝነበረ ሓደ ዓብዪ ኣንበሳ ከጥቅዖም ፈተነ እታ ተኹላ እውን ዘሊላ ኬዳ ንኽትሕግዝ ኢላ ምስ ኣንበሳ ክትበኣስ ትጀመር ኣብዚ መንጎ እውን ኬዳ ተረጋጊዑ ባትሒዝዎ ዝነበረ ቀስትውን ነተንበሳ ቀተሎ ዋላ እኳ እንተቀተሎ ግን እታ ተኹላ ብከቢድ ተሓስያ ነበረት ኣብ ሰዓት እውን ስምዒቱ ኣዝዩ ስለ ዝተሓሰየ ንስኺ ክሳብ ሕጂ ልዑል ዝኾነ ድጋፍ እንዳገበረክለይ ዝመጻሕ ተኹላ ስለ ዝኾንኪ ካብ ብሕጂ ኣባልናትና ቤተሰብ ኢኺ ስምኪ እውን ኣልፋ ኢለክለኹ በላ ኣብቲ በረድ እውን ከም ብሓዱሽ ጉዕዞም ጀሚሮም ዋላ እኳ ቅርብተይ ክስጉሙ ተፈተኑ ኣልፋ ግን ብከቢድ ኩነታት በተንበሳ ተሓስያን ቆሲላን ስለ ዝነበረ مخاد أبيوا عبد برد تود عب ساعة زينيرو أتي عبو زمخرو هتسان كله عبز عالم بهيوت كنبر كلها التدليكات انكارن كل نجر على خايخا بحيل توس دمبر سخنة سبك بكا كتسبب بالكان زبلو نابا مريم موت أمو عبون تبعتن جيرون كم بحدش حيلو تناخيرو نتاتو خلاون تسكيموا قعزو يغتصلمو عمود أتدما عبتي ناي ولد غشت بتسحه كلهم أتوم عليتون مملاس نايكيدا مسرعيو بلبهم ما تنزيب الله حقوس كسمعهم جمرة بفلاي بون بصنعتن تبعتن نايودو لعل زخنا خرعات كسمعو جمرة بغطفون نظام سايمت يازلا علفات بهال تخلا كي تقتلوا حدا رامس ولمون ناوشتت يومون زدلي عينت كل رديت كوا دحر مصنا عموداتاون زخلاي غزيت انس سلازنبرت كوراخور ناي تخلاون كتولد كالت كابتم كوراخور نتحنتون عديون كيدا نابل على بيدا حفت بلامو نابناتنا عليتن كو عبدحان مصاخي تبلا كابز قصيلون تاريخنا كلهم اتم ابالا
ኣባላት ዓሌት ናይ ኪዳ ነቶም ዝተወለዱ ኮራኹር ተኹላ ልክዕ ምስ ገጀፉ ብሓባር ብምዃኑ እውን ናብ ሃደን እንትንቀሳቐሱ እንዳርኤና ታሪኽና ይብቅዕ ንሎማዓንቲ ሒዘልኩም ዝመጻኹ ታሪኽ ነዚኣ ትመስል ነይራ ኣብ ቀጻሊ ብኻልእ ታሪክ ክሳብ እንራኸብ ናብዚ ቻናል ሓደሽ ዝኾንኩም ኣብ ትግርኛ ሪካብ ቻናልና ሰብስክራይብ ብምግባር ኣባል ቤተሰብ ይኹን እንዳበልኩ ክፍለየኩም ክሳብ ሽዑ ግን ኩለኹም በብዘለኹሞ ሰሰናይ ኩሉ ይግጠምኩም ሰላም